أمبي نداغماي طفقات أمبي نداغماي موت ህዝቢ ኤርትራ ካብ ዝዋደደልካ ዘሎ ናይ ኩናትን ዕንወትን ዳንኪራ ነፍስኻ ኣድሕን ክቡር ህዝቢ ኤርትራ እቲ ቡልቀ መላኺ ኢሳያስ አፈወርቂ ብዕለት 7 ለካቲት 2020 ኣብ ቴሌቪዥን ኤርትራን ሬድዮ ድምፂ ሓፋሽን ክትከታተሉ ዘምስኻ መልእኽቲ ኣዝዩ ዘቕጸልጸለ ትሕዝቶ ዘለዎ ንህሉ ኩነታትን መንብሮን ኣብ ግምት ከየእተወ ብዛዕባ ህሉ ዞባዊ ፖለቲካዊ ምዕባለታት ዝገምገመ ኮይኑ ብፍላይ ድማ ኣብቲ ንህሉ ፖለቲካዊ ኩነታት ኢትዮጵያ ብዝምልከት ክገብሮ ዘምሰየ ህውተታ ካብ ሰቡራይ ንላዕሊ ተዓጣቒ ኮይኑ ኣብ ክንዲ ንዕቤትን ልምዓትን ሃገረ ኢትዮጵያ ንጥፍኣትን ዕንወትን ህዝብታት ሃገረ ኤርትራን ኢትዮጵያን ዝዓለመ እኩይ ቃለ መሕትት እዩ ኣካይዱ ኣብቲ ዝገበሮ ቃለ መሕትት ዘነጸሮ ነገር እንተደኣ ሃልዩ ፌደራላዊ ምሕደራ ኢትዮጵያ ፍጹም ከም ዘይቅበሎን ነዚ ዓይነት ኣሰራርሓ ንምቕያር ድማ ዋላውን ክቡር ዋጋ ከፊሉ ናብቲ እሱ ዝደልዮ ንኽቕይሶ ዓይኑ ከም ዘይሓሲ ኣረጋጊጹ ኣብ ኤርትራ ግፍዓዊ ምሕድርኡ ምጽዋሩ ስኢኖምን ካብ ማእሰርቲ ጉዱድ ዕስክርናን ባርነትን ኣምሊጦም ኣብ ኢትዮጵያ ዕቑባ ዝሓተቱን ኣብ ማዓስከር ስደተኛታት ኢትዮጵያ ከም ስደተኛታት ዝቕመጡ ዘለዉ ናይ ስደተኛ መሰላቶም ንኸይክበርን ሓደስቲ ስደተኛታት ድማ ከም ስደተኛታት ከይምዝገቡን ምስ ቀዳማይ ሚኒስቴር ፌደራላዊ መንግስቲ ኢትዮጵያ ዶክተር አብይ አሕመድ በዚ ጉዳይ አመልኪቱ ከም ዝተዘራረበን መዕገቲ ክገብረሉ ከም ዝሓተተውን ኣብቲ ዝገበሮ ቃለ መሕትት ብዘይ ሕፍረት ተኣሚኑ እቲ ቀንዲ ጠንቂ ናይ ኤርትራውያን ስደትን ምኽንያትን ጽንተትን ባዕሉ እቲ ጨካንን ዕሉልን ውልቀ መላኺ ኢሳያስ አፈወርቂ ክንሱ ነቶም ንኤርትራውያን ሓተት ዕቑባ ንዓመታት ክቕበሉን ክሕግዙን ጸንሑ ህዝብን መንግስታዊ ክልል ትግራይን ከም ነቶም ስደተኛታት እሶም ውፁ እናበሉ ከውፅዎም ከም ጸንሑ ገይሩ ምጽላሙን ምኽሳሱን ህዝቢ ኤርትራ ዋላ ተሰዲዱውን ቀሲኑ ንኸይነብር ዝገብሮ ዘሎ ሽርሕን ውዲትን እዩ ውልቀ መላኺ ኢሳያስ ኣብቲ ዝሃቦ ቃለ መሕትት ነቲ እሱ ዝደልዮ ዓይነት ምሕደራ ኣብ ኢትዮጵያ ምእንታን ከይትከል ዓጊቶም ኣለዉ ኢሉ ንዝኣምነሎም ፖለቲካውያን ውድባት ኢትዮጵያ ከም ናቱ ኣፀዋውዓ ጃንዳ ክጠፍኡ ከም ዘለዎም ዝእንፍት መደረ ኣቕሪቡ ንኣዕናዊ ተግባራቱ ምኽኑይን ርትዓውን ንምግባር ድማ እቲ ከም ወትሩ ንፈልጦ ናይ ምድንጋርን ናይ ምትላልን መልኡ ተጠቒሙ ንዓና ንኤርትራውያን ኣብ ዘይንረብሓሉ ኩናት ክጠብሰናን ኣብቲ እሱ ዝኣግዶ ክሕሙኸናን ምድለዋቱ ዝወደአ ይመስል ነዚ መታን ክትዕሞ ባድመ ገና ከም ዘይተመለሰልና ኣብቲ ቦታ ገዛውቲ ስራሕ ከም ዘሎን ካልእ ንዓና ንኤርትራውያን ከደናግር ዘይክእል ዕባራ ምኽኒት ኣብ ምፍጣርን ኣብ ምቕራብን ተጸሚዱ ኣምስዩ ክቡር ህዝቢ ኤርትራ ምእንቲ ክብሪ ዶብካን ልኡላውነት ሃገርካን ትማሊ ዝኸፈልካዮ ናይ ኣሽሓት ዕሸላት ህይወት ደበስ ከይረኸብካን ብኣንጻሩ ድማ ኣይ ከሰርናን ዝብል ናይ ትዕሉል ውልቀ መላኺ ናይ ላግፅን ናይ ዕንደራን ቃላት ኣብ ልዕሊ ትኽቡር መስዋዕትኻ ከም ዘይነበረን ሎሚ ነዚ ንህላውኻ ይኹን ንሞትካ ዘይግደስ ከንቱ ስርዓትን መላኽን ደምካ ዝፈሰሉ ኣካልካ ዝጎድለሉ ህይወትካ ዝብጀወሉ ዝኾነ ይኹን ምኽንያት ክህሉ ኣይግባእን ደጊምና ክንሕብረካ እንደልዮ እስኻ ክትከፍሎ ትሕተት ዘለኻ ዋጋ ንዓኻ ዘይኽብር ጥራይ ዘይኮነስ ኣብ ድሌትን ውሳነን ልኡላውነት ካልእ ህዝብን ሃገርን ምትእትታው ኣስዒቡ ንሰላምን ርግኣትን ጎረቤትካ ህዝቢ ኢትዮጵያ ዝዘርግን
ዘዕንውን እዩ ኣብዚ ዝረብሕ እንኮ ሰብ እንተደኣ ሃልዩ እቲ ብምፍሳስ ደም ብምጥፋእ ህይወትን ብምዕናው ሃብትን ንብረትን ዝፍሳሕ ዕሉል ውልቀ መላኺ ኢሳያስ ኣፈወርቂ ጥራይ እዩ ዶባትን ልኡላውነትን ሃገርና ክኽበር ዝኽእል ረብሓ ሃገሩ ኣቐዲሙ ብዝርኢ ጥፍኣት ሰብ ዘይኮነስ ጥፍኣት እንስሳውን ዘሕዝኖ መራሕን ምሕደራን ደኣምበር ከም እኒ ወልቂ መላኺ ኢሳያስ ብዝኣመሰሉ ዘይሓለፍነታውያን ኣሽንኳይዶ ዶባትን ልኡላውነትን ሃገርን ህዝብን መሬትን ብዓቢኡ እንተጠፍአውን ቅጭጭ ዘይብሎም መራሕቲ ኣይኮነን ስለዚ ክቡር ህዝቢ ኤርትራ ነፍስኻን ደቅኻን ዳግማይ ገንሸል ውልቀ መላኺ ትኾነሉ ምኽንያት ከይፍጠር እሞ ሃገርና ናይ ውላድ መኻን ከይትኸውን ካብዚ ቀይደ በተኽ ዝመሓላለፍ መምርሒታትን ትእዛዛትን ነፍስኻ ኣድሕን ተኾርሚኻ ሞት ኣሳፊሕካ ሞት ስለ ዝኾነ ድማ ኣብያኻን ተቃውሞኻን ንውግእን ወረውግእን ብትብዓት ኣርኢ ነዚ ወትሩ ረሃፅካን ደምካን እንዳገበርካሉ ክትነብር ዘገድደካ ስርዓት ሓንሳእን ሓዋሩን ተቆፃፂርካ ወናኒ መጻኢ ዕድልካን መሬትካን ትኾነሉ ተኽእሎታት ክትፈጥር ኣበርቲዕና ንላቦ ባድመ ትኹን ካልኦት ይግቡእናዮም ንብሎም ዶባትና ብሓይልን ብደምን ዘይኮናስ ብሽምግልናን ዘተን ብመሰረት ስምምዕ ውዕል ኣልጀርስ ኣብ ልኡላዊ መሬት ኤርትራ ዝኣትውሉ እዋን ርሑቕ ከም ዘይኮነን ሓደ ኣብ ጎነፅን ኣብ ነገርን ዝኣምን ዘይኮነስ ኣብ ፍትሕን ኣብ ሕግን ብዝኣምን ምሕደራ ምስተኸልና ክትግበር እዩ ዝብል እምነት እዩ ዘለና ስለዚ ድሕሪ ሕጂ ንኸፍሎ ህይወት ይኹን ንብረት ነቲ ኣብ ቤትና ዝሰራሰር ዘሎ ዓንደረቦ ኣብ ትሕቲ ቀይዲ ንምእታው እምበር ምስ ጎረባብትና ክኸውን ከም ዘይብሉ ኩላህና ንረዳእ ኣንጻር እዚ ሓቂ እዚ ንዝዓይ ድማ ኣበርቲዕና ንቃወም ዘለዓለማዊ ክብሪ ነቶም ክብርትን ሕፍርትን ኤርትራ ዝፈጠሩ ሰማዕታትና እግዚአብሔር ምስ ህዝብናን ምስ ሃገርናን ኤርትራን ይኹን ኤልሳ ጭሩሜ ካብ ለንደን ዓዲ እንግሊዝ